ፍጥረት ንፈተና ኣብ ሓቂ ዝተመስረተት ልቢ ወለድ ቀዳማይ ክፋል። ከም ዝፍለጥ ከተማ ደቡብ ባሕሪ ሓፀይ ብኣቀማምጣ ብጣዕሚ ሰሓቢት ዝኾነት ኣብ ምምዕባል እትርከብ ናይ ወጅራት ከተማ እያ። ብኣፈጣጥራ ዕሙቕ ዝበለት ብጎቦታት ዝተኸበበት ብርክት ዝበለ ማይ ዝወነነት ብቐላሚጦስ ዝተሸፈነት ምዕሩግቲ ከተማ። ውሽጢ ከተማ ደቡብ ባሕሪ ሓፀይ ኮሌጅ ቴክኒክን ሞያን ዶክተር ኪሮስ ሙሉመኮነን ሓዊሱ ካብ ቀዳማይ ክሳብ ናይ መሰናድኦ ትምህርቲ ቤታት ይርከቡ። ካብዚኣቶም ካልኣይ ብርኪ ቤት ትምህርቲ ዕስራ ዓዲ እናተባህለ ዝፅዋዕ ናይ ካልኣይ ብርክን ናይ ፕሪፓራቶርን ክልቲኡ ጠሚሩ ዝሓዘ ቤት ትምህርቲ ሓደ እዩ። ኣብዚ ቤት ትምህርቲ ብርክት ዝበለ ዓሳድታት ወጀራት ሓዊሱ ልዕሊ 1000 ተምሃሮ ይርከብዎ። ዳኒን ሮዛን እውን ተምሃሮ ታሽዓይ ክፍሊ እዮም። ሮዛ ብዘለዋ ፍንጃል ዝመስላ ደርጊ ስኒ ኩሕሊ ዝዓረፎ ዝመስል ቅርንብ ዓይኒ ልስሉስ ላዛ ጠቕላላ ተኽለ ሰብነታ ደቂ ሰባት እናመረኸ ረኣየኒ እዩ ዝብል። ዳኒን ሮዛን ካብ ዝፋለጡ ዳርጋ 6 ወርሒ ኣቁፂሮም ይርከቡ። ዳኒን ሮዛን ቅድሚ ምፍላጦም ከም ኣጋጣሚ ኮይኑ ኣብ ሓደ ክፍሊ ኣትዮም ይመሃሩ ኣብ ዝነበርሉ እዋን ከምኡ ድማ ኣብ ሓደ ጉጅለ ተመዲቦም ብምንባሮም ሮዛ ድማ ብዘለዋ ቁመናን ተኽለ ሰብነትን ልስሉስ ላዛን ዳኒ ትምህርቱ ገዲፉ ኩሉ ግዜ ንዓዓ ክቋመትን ነቲ ልስሉስ ላዛ ክሰምዕን ሃንቀው ምባል ጀመረ። ሮዛ ሓፋር ብጣዕሚ ሓናኽ ትሕት ዝበለት ጓል እያ። ሓደ ግዜ ሮዛ ንዳኒ ቅንዕ ኢላ ብትርእየሉ እዋን የመዓድዋ ምስ ዝነበረ ሮዛ ድማ ብሕፍራን ተዋሒጣ ክሳዳ ናብ መሬት ጥቕስ ኣቢላ ድንን ክትብል ተገደደት። ጸኒሓ እንተረኣየቶም ዓይኑ ኣብ ገጻ ዕሪፉ ጸጋማይ ኢዱ ኣብ ጸጋማይ ገጹ ድግፍ ኣቢሉ ኣብ ሓሳብ ከም ዝተሓለ ዘመላኽት ገጹ ጸምለው ኢሉ ይምልከታ ከም ዘሎ ረኣየቶሞ መሊሳ ደረታ ወንበራ ዕሪፋ መጽሓፍ ኣቋሪፃ ኮፍ ብምባል እንታይ ኮይኑ የመዓድዋ ከም ዝነበረን ከመይ ገይራ ክትሓቶ ከም ዘለዋን ክትሓስብ ጀመረት። ብኻሊእ ወገን ድማ ንሮዛ ሓባ ዝኸውን ተምሃራይ እሙን እውን ክፍሉ ዳ ዋላ ምስኦም ኣይንበር እምበር ንሮዛ ብጣዕሚ ከም ዝከታተላን ከም ዘፍርሓን በዚ ዝተለዓለ ድማ ምስ ዳኒ ንከይትረአይ ኣበይ ከም ትሓቶን ጥልቕ ኢላ ትሓስብ ነበረት። ዳኒ መጽሓፍ ብምቁራፁ ብመምህራን 10 ዓዲ ወጀራት ናብ ደገ ብምውፃእ ብክፍለ ግዜ ትምህርትን ካልኦትን መስተኻኸሊ ክውፃእ ጀመረ። ዳኒ ግና ኣእምሮ ሓንሳብ ስለ ዝቐየረ በዞም ቅፅዓታት ክስተኻኸል ኣይከኣለን። እኳ ደኣስ ካብ ግዜ ናብ ግዜ እናወሰኸ ከደ። ዳኒ ንሮዛ ብምፍታው ትምህርቱ ከም ዝሰነፈን ብመሓዝቱ ብዙሓት ማዕዳታት ይግበረሉ ከም ዝነበረን ንሱ ግና ዋላ ክስተኻኸል ከም ዘይከኣልን ይዝረበሉ።